ሰላም ሰላም ክቡራት ተኸታተልቲ ዮሳ ቲቪ። ናይ ሎም መዓልቲ መደብና ሓንቲ ኣገዳሲትን ጠቓሚትን ዝበልካ ኣፕሊኬሽን ሒዘልኩም መፅእ ኣለኹ። እዚ ኣፕሊኬሽን ድማ ኣብ ፕሌይ ስቶር እያ ትርከብ ማለት እዩ። እዚ ኣፕሊኬሽን ንምንታይ ይጠቕመና? ኣብ ገዛና ካሜራ ኣላ ዶ የላን ከመይ ጌድና ንፈልጥ ማለት እዩ። ኣብቲ ዝኾነ ቦታ ኸይድና ኣብ ሆቴል ንዕርፈሉ ግዜ ከዓ ነዛ ኣፕሊኬሽን ዳውንሎድ ጌርና ክንጥቀመላ ንኽእል ኢና ማለት እዩ። ኣብ ውሽጢ ገዛና ካሜራ ኣሎ ዶን የሉን ማለት እዩ ቸክ ትገብር እያ ማለት እዩ። ካሜራ እንድሕርሃልዩ ድምፂ ትገብር ማለት እዩ። ቀይሕ ምልክትን ድምፅን ትገብረልና ማለት እዩ እቲያ ኣፕሊኬሽን ማለት እዩ። ቁፅሪ ከዓ ትቆፅር እያ ማለት እዩ። እንዳቆፀረት እያ ትኸይድ። ሕጂ ከምኡ ጌርና ክንጥቀመላ ንኽእል ኢና። ኩሉ ሰብ ዳውንሎድ ገይሩ ክጥቀመላ ይኽእል እዩ ማለት እዩ። እዚ ኣፕሊኬሽን ከዓ ኣብ ኣንድሮይድ እያ ትርከብ ማለት እዩ። ኣብ ኣይፎን የላን ማለት እዩ። ኣብ ኣይፎን ደሌሲ ኢነ እያ ማለት እዩ። ኣብ ኣንድሮይድ ሳምሶንግ ድዩ ገለ ዘለኩም ሰባት ንስኻትኩም ክትጥቀሙላ ትኽእሉ ኢኹም ማለት እዩ። ብጣዕሚ ፅብቕቲ ኣፕሊኬሽን እያ ማለት እዩ። እዚ ኣፕሊኬሽን 5,000,000 ሰባት ከዓ ዳውንሎድ ገይሮም ኣሎ ማለት እዩ። ኣብ ጥቕሚ እያ ዘላ ማለት እዩ። ሕጂ ብዙሓት ሰባት ዳውንሎድ እንድሕር ገይሮሞ ፅቡቕ እዩ ማለት እዩ። እቲ ኣፕሊኬሽን ማለት እዩ ሰርሕ ኣሎ ማለት እዩ። ፅቡቕ እዩ ዝሰርሕ ማለት እዩ። እንተዳ ነዚኣ ዳውንሎድ ገርኩማ ንስኻትኩም ከዓ ትጥቀሙላ ትኽእሉ ኢኹም ማለት እዩ። ካልኦት ሰባት ንኽጥቀሙላ ከዓ ናብ ኩሉ ሰብ ሸር በልዋ ማለት እዩ። ትፈልጥዎ ሰባት ማለት እዩ ነዚኣ ኣፕሊኬሽን ዝኾነ ሰብ ክጥቀመላ ከም ዘለዎ ሸር እንተ ደ ኢልኩማ ናብ ኩሉ ሰብ ክትበፅሕ ትኽእል እያ ማለት እዩ። እዚ ክልተ ሰባት ኣብዚ ትሕቲ ኣፕሊኬሽን ዘለዉ ንሶም ከዓ ብቪድዮ ገይሮም የርእዩና ማለት እዩ። ከመይ ገይርና ከም ንጥቀመላ ብቪድዮ ገይሮም የርእዩና እያ ማለት እዩ። ነታ ኣፕሊኬሽን ዳውንሎድ ምስ ግበርናያ ኣብኡ ክንሪዮም ንኽእል ኢና ማለት እዩ። ኦኬ፣ ሕጂ ናብዚኣ ፕሌስተር ምልክት ዝገብራ ዘለኹ ናብኣ ንኸይድ ማለት እዩ። ከመይ ጌርና ካብ ነውርዳ ክሪኩም ማለት እዩ። ኣብዚኣ ሄድን ካሜራ ዲክቶክተር ኢልና ንፅሕፍ ማለት እዩ። ከምዚኣ ትሪእዋ ዘለኹም ከምኣ ጌርና ንፅሕፋ ማለት እዩ። እዛ ምልክት ደሪኩም ዘለኹ ማለት እዩ። ኣብኣ ከምዚኣ ጌርና ንፅሕፋ ማለት እዩ። ዝኾነ ስፐሊንግ ከይተጋጌና ክንፅሕፋ ኣለና ማለት እዩ። ከምዚ ዝበልኩኹም እዚ ኣፕሊኬሽን ኣብ ኣንድሮይድ እያ ትርከብ ማለት እዩ። ከምዚኣ ጌርና ከምዚኣ ንሪያ ዘለና ከምኣ ጌርና ንፅሕፋ ሕጂ ብዙሕ እዩ ዘሎ ማለት እዩ። ካብዚኦም ኩለን ግን እዚ ኩሉ እትሪእዎ ዘለኹም ብዙሕ ኣመራፂ ኣለና፣ ግን እቲያ ደሊናያ ዘለና እቲያ ክንጥቀመላ ደሊና ዘለና ግን እዛ ካልአይቲ ማለት እዩ። እዚኣ ካልአይቲ ጥወቃ ዘለኹ ንሳያ ማለት እዩ። እዚኣ ማለት እዩ እዚኣ ሄድን ካሜራ ዲታተር ትብል ማለት እዩ። ሕጂ ከም ዝትሪእዎ ዘለኹም ኣብ ታሕቲ ራይዋ ተዓንተይ ዝበልኩኹም እዛ ቪድዮ እዚኣ ኣብታ ታሕትላ ማለት እዩ። ምስ ኣውረድና ከመይ ጌርና ነታ ኣፕሊኬሽን ምስ ኣውረድና እታ ቪድዮ እንድሕርኢና ከመይ ገይሮም ንጥቀሙላ የርእኹም እዮም ብቪድዮ ከኣሶም ማለት እዩ። ብክልተ መገዲ ክትጥቀሙላ ትኽእሉ ኢኹም ማለት እዩ። ኣነ ኣብዚ ከሪአኩም እየ ንዓኣ ከዓ እንተወሊዕኹማ ነዛ ቪድዮ ድሪአኹማ እሶም ከዓ ይሕብርኹም ማለት እዩ። ኣፕሊኬሽን ከመይ ጌርኩም ከም ተስርሕዋ ማለት እዩ የርእኹም እዮም። ኣብቲ ውሽጢ ገዛ ከመይ ጌርኩም ደሊኹም ከም ትረኽቡዋ ከምዚኣ ትሪእዋ ዘለኹም እዚ ኣፕሊኬሽን እዚኣ እያ ትመስል እዚኣ ማለት እዩ። እዚኣ ትሪእዋ ዘለኹም እዚኣ ምልክት ገይረላ ዘለኹም ማለት እዩ። ሕጂ ኣብዚ ብዙሕ ኣመራፂ ኣለና ማለት እዩ። ብዙሕ ምርጫ ኣለና ማለት እዩ። ካብዚኦም ኩለን ግን እዛ ቀዳመይቲ ምደላ ማለት እዩ ንዓ ኢና ንመርፅ ማለት እዩ። ንዓ ምስ መረፅና ከምዚ ይኸ ከምዚ ቁፅሪታት ዝህበካ ማለት እዩ።
ሕጂ እዚ ምልክት ትገብረሉ ዘለኹ ኣብ ማእኸላ ላትሪ ዋተሊኹም ቁፅሪ ይቁፅር ኣሎ ማለት እዩ። እንተ ደኣ ካሜራ ሃልያ ኣብዚ ውሽጢ ገዛ ድምፂ ትገብር ቀይሕ ምልክት ከዓ ትገብር ቴቴቴ ትብል ማለት እዩ። ሕጂ ይቆፅር ጥራሕ ይደሎ ይደልሎ ማለት እዩ። ትሪእዋተለኹም ይደልሎ ሕጂ ይቆፅር ኣሎ ይደልሎ ማለት እዩ። ሕጂ እንተዳ ረኺቡ ድምፂ ይገብር ማለት እዩ። እዚ ኣፕሊኬሽን ብጣዕሚ ሓጋዚት እያ ማለት እዩ። ኩሉ ሰብ ከውርዳ ይኽእል እዩ፣ ሽግር የብሉን። ቀልል ዝበለ ቀሊል እዩ ማለት እዩ። እቲ ክተውርዶ ከለካ ከምዚ ገይረ የሪኦኩም ኣለኹ ኸ ሽግር ዝበሃል የብሉን። ብፍላይ ድማ እቶም ክልተ ሰባት ኣብታ ኣፕሊኬሽን ትሕቲ ኣፕሊኬሽን ዘለዉ እታ ቪድዮ ከ እተሪኦኹሞ ብጣዕሚ ፅቡቕት እያ ማለት እዩ። እዛ ቀዳመይቲ ትሪእዋ ዘለኹም ንዓይኹም ትጥውቃ ማለት እዩ። ትሪእዎ ኣለኹም ሕጂ ከመይ ገብር ግን ኣድቨርታይዝ ኣሎ ዚ ብዙሕ ኣድቨርታይዝ ድመፀ ካብዚ ኣንድሮይድ ማለት እዩ። ኣብ ኣይፎን ብዙሕ ኣድቨርታይዝ ኣይመፅን እዩ፣ ሬክላማት ኣይመፅን እዩ። ኣብዚ ክሳይ ግን ብብዙሕ ብዙሕ እዩ ድመፀ ኣዚ ኣንድሮይድ ማለት እዩ። ናተን ኣንቲ ቫይረስ ኣለውን መስለን እዚአን ኣይፎን ማለት እዩ። ትሪእዋ እተለኹም ሕጂ ከምዚ ጌርኩም ትጥቀምሉ ኩሉ ፈትንዎ ከምዚ ጌርኩም ግን እታ ኣገዳሲት ተቐዳመይቲ እያ ማለት እዩ። ተቐዳመይቲ ንዓ ምስጠወቕኩማ ልክዕ ቁፅርታት እዚያ ማለት እዩ። እዚያ ዲኬትድ ወሪድ ትብል ዘሎ ማለት እዩ። ንዓ እንተጠዊቅኩም እሳ ቀዳመይቲ ዘላ ማለት እዩ። ንሰ እታ ትሰርሕ ማለት እዩ እዚያ ቀዳመይቲ ማለት እዩ። ሕጂ ንኩሉ ይፍትኖ ኣለኹ ማለት እዩ። ኣነ ከመይ ይሰርሕ እ ግን እታ ቀዳመይቲ ድሪኣኹማ ንምሉእ እንድ ዝፍትኖ ዘለኹ እታ ቀዳመይቲ ድሪኣኹማ ንዓኹም ንስኹም ትጥውቕዋ ማለት እዩ። ንዓ ጠዊቕኩም ልክዕ ቁፅርታት ክገብረልኩም እዩ። እቲ ቁፅርታት ንገበረ እንተ ደኣ ድምፂ ገይራትልኩም ካሜራ ኣብ ውሽጢ ገዛኹም ኣሎ ማለት እዩ። ቀይሕ ቀይሕ ምልክትን ድምፂ ምንታር ገይረልኩም ማለት እዩ። ኣብ ውሽጢ ገዛኹም ኣላ ዝኾነ ክትገብሩ ትኽእሉ ይኹም ማለት እዩ። ብጣዕሚ ብጣዕሚ ፅብቕቲ እያ። ምክንያቱ ካሜራ ኣብ ገዛኻ ክተኽለልካ ሓደ ሰብ ገበን እዩ። ግን ሜይቢ ትጥርጥሮ እንተኮንካ ነቲ ገዛኻ ዝኾነ ስክፍታታት ወይ ገለ ንድሕራሊካ ነዚ ኣፕሊኬሽን ክተውርድዋ ትኽእሉ ይኹም ማለት እዩ። ብፍላይ ድማ ደይትፈልጡ ሆቴል ደይትፈልጡ ቦታ ኬካ ድቅስ ገለ መለክ ለካ ነዚ ኣፕሊኬሽን ኣውሪድኩም ክጥቀሙላ ትኽእሉ ይኹም ማለት እዩ። እዚ ኣፕሊኬሽን ዘሪኦኩም ዘለኹ ደጋጊመ መታን ክትንፅረልኩም ወይ ከዓ ሕጂ ኣብዚ ከዓ ኣብቴን ሰለስተ ነጠብጣብ ላዕሊ ትሪእዎን ዘለኹም ኣባ ከዓ ላንጎጅ ኣሎ ዝተፈላለዩ ላንጎጅ ክትቀይርዎ ትኽእሉ ይኹም ማለት እዩ። ትግርኛ ግን የለን ማለት እዩ። ብእንግሊሽ ወይ ከዓ ስፓኒሽ፣ ዶች፣ ኖሽኪ፣ ስቫኒስኪ ዝብል ኣሎ ማለት እዩ። ፍራንቺ በቲ ድርዳእኩም ቋንቋ ጌርኩም ክትቀይርዎ ትኽእሉ ኢኹም ከምዚ ትሪእዎ ዘለኹም ማለት እዩ። ብምሉእ ማለት እዩ ኣብቲን ሰለስተ ነጥብታ ብላዕሊ ዘይብኩም ኣብኣ ምሳሃሮምኩማ ቼንጅ ላንጎጅ ዝብል ኣሎ ከምኡ ጌርኩም ክትቀይርዎ ትኽእሉ ኢኹም። እዚኣ ቼንጅ ላንጎጅ ትብል ዘለ ማለት እዩ። ከምዚ ጌርኩም ክትጥቀሙላ ትኽእሉ ኢኹም ማለት እዩ። ኣብዚ ኣነ ሕጂ እዚ ደጋጊመ ዘሪእኩም ዘለኹም መታን ንዓኹም ንክትርዳእኩም ኢለ እምበር ብልክዎ ማለት እዩ። እዚኣ ኣፕሊኬሽን ሓጋዚትን ጠቃሚትን ኮይና እንተረከብኩማ ላይክ ሳብስክራይብ ብምግባር እዛ ቻነልና ኣተባብዕና እዚ ኣፕሊኬሽን ከ ናለብ ታሕቲ ከምዚኣ ትመስል ማለት እዩ። ንበይና ፈለያ እታ ሕብሪ መታን ክትፈልጥዋ ማለት እዩ። ንበይና ፈለየ የሪኦኩም ኣለኹም ሓታ ታሕትላ ማለት እዩ። ቻው ቻው። ረሳው ዳመትካ ይበርና።